ካብ ስቱድዮ ኒውስ ሩም ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትቕንዩ? ከምቲ ልሙድ ኣብ ውሽጢ ሰሙን ካብ ዝነበሩ ዓበይቲ ሃገራውን ኣህጉራውን ፍጻሜታት ሒዝናልኩም ቀሪብና ኣሎና። ኣቐዲምና ንምክትታልኩም ብኽብሪ ንዕድም። ሃገራዊ ፌስቲቫል ኤርትራ 2018 ሰላም ንዘላቒ ዕቤት ብዝብል ቴማ ብ31 ነሓሰ ብኽብ ዝበለ ስነ ስርዓት ተኸፊቱ። ኣብቲ ኣጋጣሚ ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ዕዱማት ኣጋይሽ፣ ከምኡውን ብኣሽሓት ዝቑጸሩ ካብ ኩለን ዞባታት ዝመጹ ተሳተፍቲ ተረኺቦም ነይሮም። ፕረዚደንት ኢሳያስ ብትልሂት ትሽዓቲኤን ብሄራትና ዝተሰነየ ኣቀባብላ ምስ ተገብረሉ፣ ንምርኢት ቀሪቡ ንዘሎ ኤግዚቢሽን፣ መሃርትን ኣዘናጋዕትን መደባት፣ ከምኡውን ንብዙሕነት ኣነባብራ ህዝቢ ኤርትራ ዝገልጽ መሰናድኦታት ተዘዋዊሩ ኣብ ዝተዓዘበሉ፣ ብኣቕረብቲ መብርሂ ተዋሂብዎም። ብዘይካዚ፣ ንክብሪ ፕረዚደንት ኢሳያስን ካልኦት ሰበ ስልጣንን ኣጋይሽን ኣብ ህድሞ ዞባ ማእከል ናይ ቁርሲ እንግዶት ተኻይዱ። ኣካያዲ ስራሕ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ ንኤሪና ኣብ ዝሃቦ ሓበሬታ፣ ኣብ ፌስቲቫል 2018 ቀሪቡ ዘሎ ትሕዝቶታት ብዓይነቱን ኣቀራርብኡን ምስ እንኣትዎ ዘለና መድረኽ ሰላም ዝሳነ ፍሉይ ምዃኑ ጠቒሱ፣ ህዝቢ ንያታዊ ባህሉን መንነቱን ብዝወርሰሉ ኣገባብ ክዕዘቦን ብዝግባእ ከስተማቕሮን ኣዘኻኺሩ። ኣብዚ ክሳብ 8 መስከረም ዝቕጽል ሃገራዊ ፌስቲቫል፣ ምርኢት ምህዞን ስንዓን፣ ምርኢት ማእከል ትምህርትን ዳህሳስን ቆልዑ፣ ደንበ ህጻናት፣ ስእላዊ ምርኢት፣ መሸጣ መጽሓፍቲ፣ ምርኢት ባዛር፣ ዕላል ምስ ገዳይም ስነ ጥበባውያን፣ ምርኢት ፍሉይ ተውህቦ፣ ከምኡውን ውዕሎ ኤክስፖን ካልኦትን ዘጠቓልሉ መሰናድኦታት ክቐርቡ እዮም። ንኣትዎ ዘለና መድረኽ ሰላም ብልዑል ተወፋይነትን ተባላሓትነትን ብሉጽ ስርዓተ ትምህርቲ ብምህናጽ ራእይ ሃገር ዘስምሩ ብቑዓት ዜጋታት ኣብ ምኹስኳስ ዓቢ ኣስተዋጽኦ ከም ዝህልዎ ሚኒስተር ትምህርቲ ኣቶ ሰመረ ርእሶም ገሊጹ። ሚኒስተር ሰመረ ነዚ ዝገለጸ ብ29ን 30ን ነሃሰ ኣብ ዝተኻየደ ዓመታዊ ገምጋም ንጥፈታት ጨናፍር ትምህርቲ ዞባታት ካልኣይ ደረጃ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ማለት ማሞስን ኣብ ዘስምዖ መደረ እዩ። ውጽኢት ነጸብራቕ ፖሊሲ ውጥንን ምሕደራን ምዃኑ ዝጠቐሰ ሚኒስተር ሰመረ፣ ንዝተሰላሰለ መደባትን ገስጋስን ዕቱብን ሃናጽን ነቐፌታዊ ገምጋም ምክያድ፣ ንዝያዳ ውህደትን ተመላላእነትን ዝሕግዙ ግብራዊ ስጉምትታት ንምቕያስን ንምትግባርን ስለ ዝሕግዝ፣ ፍሉይ ኣተኩሮ ክወሃቦ ከም ዝግባእ ብምዝኽኻር፣ ጉዳይ ናይቶም ከም ሃገራዊ መዐቀኒ ደረጃ ብቕዓት ስርዓተ ትምህርትና ዝኾኑ ሃገራዊ መርመራታት ሻሙናይን 12ን ክፍሊ ክኸውን ኣተሓሳሲቡ። ኣብ ናይ ሎሚ ዓመት ምርመራ ሻሙናይ ክፍሊ ዝተመዝገበ 58.2 ሚእታዊት መጠን ምሕላፍ፣ ካብቲ ናይ ዝሓለፈ ዓመት ናይ 6.3 ሚእታዊት ዕብየት ምምዝጋቡ ዘተባብዕ እኳ እንተኾነ፣ ዘዛኒ ከም ዘይኮነ ጸቒጡ ዝተዛረበ ሚኒስተር ሰመረ፣ ኣብዚ ክንግንዘቦ ዘድሊ ቀንዲ ጉዳይ፣ ምሕላፍን ምትራፍን ተምሃሮ ብኣሃዝ ቀሚርካ ምንጽጻር ዘይኮነ፣ ተምሃሮ ተሃኒጾምሉ ዘለዉ መሰረት ኣብ ከመይ ኩነታት ከም ዘሎ ዝሕብረና መዐቀኒ ምዃኑ እዩ ክብል ኣብሪሁ። ኣብ ምርመራ ካልኣይ ደረጃ እውን ሎሚ ዓመት 27.8 ሚእታዊት ናይ ዲግርን ዲፕሎማን፣ 15.7 ሚእታዊት ድማ ናይ ሰርቲፊኬት ነጥቢ ምምጽኦም ዝጠቐሰ ሚኒስተር ሰመረ ርእሶም፣ እዚ እውን ካብቲ ናይ ማእከላይ ደረጃ ብዘይፍለ ንውህሉል ድኻማት ስርዓተ ትምህርትና ካብ ታሕቲ ንላዕሊ ዘንጸባርቕ ከም ዝኾነ ገሊጹ። ኣብ መወዳእታ ሚኒስተር ሰመረ ካብ ቀንዲ ጠንቅታት ናይዚ ድኻማት ዝኾነ ኩነተ ኣይሰላማይ ኲናት ብትስፉው መድረኽ ሰላም ተተኪኡ ስለ ዘሎ፣ ኩሎም ኣካላት ብውህደት ንዝበለጸ ውጽኢት ክሰርሑ ትጽቢት ከም ዝግበር ኣፍሊጡ። ብመሰረት ዝቐረቡ ጸብጻባት፣ ኣብ ምጅማር ትምህርትን ምስልሳል ቁጽጽራዊ ስራሕትን ዘጋጥሙ ብድሆታት፣ ምስፋሕ ኣገልግሎት ቅድመ ትምህርትን ኣገዳስነቱን፣ ገስጋስ ትምህርትን ዓበይቲ፣ ውሽጣዊ ብቕዓት ትምህርቲ፣ ጠንቅታት ድኹም ውጽኢት ተምሃሮ፣ ኣገዳስነት ማሕበራዊ፣ ባህላውን ስፖርታዊ ንጥፈታት ተምሃሮ፣ ኣድላይነትን ብድሆታትን ቤተ ፈተነ ኣብ ኣብያተ ትምህርቲ፣ ከምኡውን ተራ ምርግጋጽ ኣሳታፊ ምሕደራ ኣብ መስርሕ ምምሃርን ምስትምሃርን ኣብ ዝብሉ ዛዕባታት ዝርዝራዊ ሓበሬታ ቀሪቡ። ብተወሳኺ፣ ምስራጽ ባህሊ ምግራብ ኣብ ተምሃሮን ዕዙዝ ኣገዳስነቱን፣ መደባት ትምህርቲ ንፍሉይ ኣድህቦ ዘድልዮም ወገናት ሕብረተሰብ፣ ሞያዊ ሓላፍነትን ስነ ምግባርን መማህራን፣ ተሳታፍነትን ተገዳስነትን ተምሃሮን ንዕኡ ዝጸልዉ ረቋሒታትን፣ ትግባረ መምርሒ ገምጋም ንጥፈታት፣ ጉዳይ መሳለጥያታት፣ ከምኡውን ካልኦት ንመስርሕ ምምሃርን ምስትምሃርን ዝጸልዉ ረቋሒታት ዝምልከት መግለጽታት ተዋሂቡ። ዓማዊል ኮርፖሬሽን ኤሌክትሪክሲቲ ኤርትራ ብሰንኪ ጸገም ናይቲ ትካል ንነዊሕ ኣዋርሕ ተዋህሊሉ ዝጸንሐ ዕዳ በብናይ ክልተ ኣዋርሕ ቅብሊት ዝመጽእ ዘሎ ክፍሊት ወጽዓ ይኾነና ኣሎ ክብሉ ቅሬታኦም ገሊጾም። እቶም ዓማዊል ንኤሪና ኣብ ዝሃብዎ ሓበሬታ፣ እቲ ዕዳ ዝሃለኸ ብምዃኑ ክኽፈል ግድን እኳ እንተኾነ፣ እቲ ትካል ገንዘቡ ብእዋኑ ስለ ዘይኣከበ ግዳ፣ ልዕሊ ናይ ክልተ ወርሒ ደሞዝ ዝሓዘ ቅብሊት ክመጸካ እንከሎ፣ ከቢድ ጾርን ቁጠባዊ ዘይርግኣትን ዝፈጥር ኮይንዎም ከም ዘሎ ኣብሪሆም። ኣብ ኮርፖሬሽን ኤሌክትሪክሲቲ ኤርትራ ኣካያዲ ስራሕ ጨንፈር ንግዲ ነዚ ቅሬታ ዓማዊል ብዝምልከት ምስ ኤሪና ኣብ ዝገበሮ ቃለ መሕተት፣ እቲ ትካል ዓማዊሉ ዘይተጠቕሙሉ ሃልኪ ኤሌክትሪክሲቲ ከም ዘየኸፍል ብምንጻር፣ እቲ ኣብዚ ቀረባ እዋን ዝተፈጥረ ጉዳይ ውህሉል ዕዳ ኣብ እዋኑ ቆጻሪት ብዘይምንባብን ብኻልእ ረቋሒታትን ዝሰዓበ ምዃኑ፣ እቲ ቀንዲ ጸገም ድማ ዋሕዲ ሰራሕተኛታት ከም ዝኾነ ሓቢሩ። ነዚ ጸገም ንምቅላል፣ ኮርፖሬሽን ኤሌክትሪክሲቲ ኤርትራ ኣብ 2010 ሓድሽ ናይ ኣሰራርሓ ኣገባብ ከተኣታቱ ተበግሶ ወሲዱ ምንባሩ ብምጥቃስ ድማ፣ እቲ ስራሕ ብዝተፈላለየ ምኽንያታት ክሰምር ስለ ዘይከኣለ፣ ትካሎም ዓማዊል ዕድኦም በብቑሩብ ንኸደቓቕሱ ናይ ኣከፋፍላ ኣገባብ ኣተኣታትዩ ይሰርሕ ከም ዘሎ ብምግላጽ፣ እቲ ጸገም ክፍታሕ እንተኾይኑ፣ ሓድሽ ቴክኖሎጂ ከተኣታቱ ወሳኒ ከም ዝኾነ ኣገንዚቡ። ዓማዊል ባዕሎም ቆጻሪቶም ኣንቢቦም ሕሳቦም ክኸፍሉ ዝሕግዝ ኣብ ኣስመራ ንዝተጀመረ ናይ ፈተነ መደብን ገስጋሱን ብዝምልከት፣ ዋና ኣካያዲ ስራሕ ኮርፖሬሽን ኤሌክትሪክሲቲ ኤርትራ ብቴሌፎን ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ክጅመር ስለ ዘለዎ ኣቐዲሙ ህዝቢ ከም ዝምዝገብ ምግባር ንኣሳልጦ ኣገዳሲ ምንባሩ ብምጥቃስ፣ እንተኾነ ግን ነቲ ስራሕ ዘድሊ ኣቕሑ ብቐሊሉ ኣብ ውሽጢ ሃገር ክርከብ ስለ ዘይተኻእለ ምድንጓያት ከም እተፈጥረ፣ ኣብዚ እዋን እዚ ግና ካብ ደገ ንኽግዛእ ኣብ መስርሕ ከም ዘሎ ኣነጺሩ። ኣብ መወዳእታ ድማ፣ ቆጻሪት ዘየህለኽካዮ ከም ዘይትምዝግብ፣ ዕዳኻ ምኽፋል ድማ ግዴታ ምዃኑ ብምግላጽ፣ ህዝቢ ኣብ ኣጠቓቕማ ኤሌክትሪክሲቲ ጥንቃቐ ከዘውትር፣ ጸዓት ዝቑጥብ መሳርሒታት ክጥቀም፣ ከምኡውን ሃልኪ ዘስዕባ ከም መጎጎ ዝኣመሰላ መሳርሒታት ምሸት ድሕሪ ሰዓት 10፣ ንግሆ ድማ ካብ ሰዓት 6 ክሳብ ሰዓት 10 ረፋድ ኣብ ዘሎ ግዜ ክጥቀመለን ሞያዊ ምኽሩ ለጊሱ። ትካላት ወሃብቲ ኣገልግሎት ፍቓድ ንግደን ኣብ ግዜኡ ከሐድሳን ብሕጋጋት ሚኒስትሪ ንግድን ኢንዱስትሪን ክምርሓን ዋና ዳይሬክተር ክፍሊ ውሽጣዊ ንግዲ ምስ ኤሪና ኣብ ዝገበሮ ቃለ መሕትት ኣዘኻኺሩ። ፍቓድ ንግዲ መተግበሪ ፖሊሲ ንጥፈታት ንግዲ እዩ ዝበለ ኣቶ ሞጎስ ወልደሚካኤል፣ ሓደ ዜጋ ፍቓድ ንግዲ ከውጽእ ከማልኦም ዝግባእ ረቋሒታት ከም ዘለዉ ብምሕባር፣ ነዚ ንምስላጥ ኣብ ኩለን ዞባታት ወከልቲ ጨናፍር ከም እተኸፍቱ፣ ዛጊድ ድማ ኣብ መላእ ሃገር ፍቓድ ንግዲ ተዋሂብወን ኣብ ንጡፍ ስራሕ ዘለዋ ንኣሽቱን ዓበይትን ትካላት 50,500 ምዃነን ኣብሪሁ። ኣብ ግዜ ምሕዳስ ይኹን ምሃብ ፍቓድ ንግዲ ዝረአ ዝነበረ ምድንጓያት ንምውጋድ ምስ ዝምልከተን መሻርኽቲ ትካላት ብምውሃድ ይሰርሑ ከም ዘለውን ዝተራእየ ምምሕያሻት እውን ከም ዘሎ ድማ ኣረዲኡ። ጨንፈር ሕግን ስርዓትን ብዘይ ኣፍልጦ ክፍሊ ውሽጣዊ ንግዲ ትካላት ከም ዝዕሽግ ብተገልገልቲ ንዝቐርብ ቅሬታ ኣብ ዝሃቦ መልሲ ድማ ኣቶ ሞጎስ፣ ብዘይ ኣፍልጦ ቤት ጽሕፈቶም ዝውሰድ ስጉምቲ ከም ዘየለ ብምርግጋጽ፣ ፍቓድ ንግዲ ኣብ ግዜኦም ምስ ዘየሐድሱ፣ ዘይሕጋዊ ንጥፈታት ንግዲ ምስ ዘካይዱ፣ ካብቲ ግቡእ ንላዕሊ ዋጋታት ምስ ዘኽፍሉ፣ ብዘይ ኣፍልጦ ክፍሊ ውሽጣዊ ንግዲ ውዕል ክራይ ምስ ዝፍጽሙን ካልእ ጉድለታት ምስ ዝርከቦምን፣ ክፍሊ ውሽጣዊ ንግዲ ስጉምቲ ንኽወስድ ንጨንፈር ሕግን ስርዓትን መምርሒ ከም ዝህብ ኣነጺሩ። ዝውሰዱ ስጉምታት ንኣሽቱን ዓበይትን ተባሂሎም ከም ዝኽፈሉ፣ ክሳብ ላዕለዋይ ቤት ፍርዲ ዝበጽሑ ከም ዘለውን ብምብራህ ድማ፣ ነጋዶ ጉድለት ካብ ምፍጻምን መምርሒ ካብ ምጥሓስን ክቑጠቡ ዝጸውዐ ኣቶ ሞጎስ፣ ሓደ ዜጋ ዝተዋህቦ ፍቓድ ንግዲ ከካርዮ መሰል እኳ እንተለዎ፣ ኣካራያይን ተኻራይን ከማልእዎ ዘለዎም ሕጋዊ መስርሕ ከም ዘሎ፣ እዚ ምስ ዘይከውን ግን ብዝመጽእ ሳዕቤን ተሓተትቲ ምዃኖም ኣገንዚቡ። ዋና ዳይሬክተር ክፍሊ ውሽጣዊ ንግዲ ኣቶ ሞጎስ ወልደሚካኤል ኣብ መወዳእታ፣ ወነንቲ ትካላት ንዝተዋህቦም ፍቓድ ንግዲ ኣብ ግቡእ መዓልኡ ከውዕሉ፣ ዘይጥቀምሉ እንተኾይኖም ድማ ከሰርዝዎ ብምዝኽኻር፣ ብዘይ ፍቓድ ንግዲ ንግዳዊ ንጥፈት ዘካይዱ፣ ብዘይ ኣፍልጦ ክፍሊ ውሽጣዊ ንግዲ ትካሎም ዝዓጽዉ፣ ኣድራሻ ፍቓድ ንግዲ ብዘይ ኣፍልጦ ዝቕይሩን ካልኦትን ካብቶም ኣብ ግዜ ምቁጽጻር ብብዝሒ ዝረኣዩ ጉድለታት ምዃኖም ብምሕባር ክውገዱ ኣተሓሳሲቡ። ኣብ ሃገርና ብመርፍእ ዝወሃብ ሓድሽ ኣገባብ ክታበት ፖሊዮ፣ ንፍዮን ሩቤላን ከም እተኣታተወ ኣብ ሚኒስትሪ ጥዕና ሓላፊ ሃገራዊ መደባት ክታበት ኣቶ ቴድሮስ ይሕደጎ ንኤሪና ሓቢሩ። ጋዜጠኛ ዳናይት ገብረሂወት ኣዘራሪባቶ ኣላ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ንእትህበና ሓበሬታ ኣቐዲመ የመስግነካ። ከም መእተዊ ክኾነና መደባት ክታበት ኣብ ሃገርና ኣብ ከመይ ደረጃ በጺሑ? ክታበት ብስሩዕ እዩ ክወሃብ ዘለዎ። እቲ ሃገራዊ መደብ ክታበት ከኣ ሓደ ቆልዓ፣ ሓደ ሕጻን ውልድ ምስ በለ ክወስዶም ዝግብኦ ክታበት ኣለዉ። ሕጂ ኣደ ኣብ ትካል ጥዕና ምሕራሳ ብቐዳምነት ነቶም ውልድ ምስ በለ ክወስዶም ዝግብኦም ክታበት ክኽተብ ዕድል ትህብ ኣላ። ብኻልኣይ መገዲ ከኣ ኣደን ህጻንን ውሑስ ዝኾነ ናይ ክኢላታት ሓገዝ ዘለዎ ሕርሲ ይወሃበን ስለ ዘሎ፣ ጥዕና ኣደን ዕሽልን ከኣ ዝተሓለወ ይኸውን። እቲ ካልኣይ መደብ ከኣ ቀጺሉ ኣብ 6 ሰሙን ድሕሪ ምውላድ ናይቲ ቆልዓ ይወሃብ። ድሕሪ 10 ሰሙን ድሕሪ ምውላድ ናይቲ ቆልዓ፣ ድሕሪ 14 ሰሙን ድሕሪ ምውላድ ናይቲ ቆልዓ፣ እዚኣቶም ኣብ ነፍሲ ወከፍ 28 መዓልቲ ፍልልይ እናገበርና ብስሩዕ እተን ክታበት ከም ዝወስደን ይግበር ማለት እዩ። ዳሕራይ እታ ናይ መጨረሻ ትበሃል ኣብ 9 ወርሒ እያ። እዚኣ ንክታበት ንፍዮ ትወሃብ እያ። ስለዚ ቀዳማይ ዓመት ልደቱ ቅድሚ ምዃኑ እዚ መደባት እዚ ብስሩዕ ከም ዝውሰድ ይግበር። በዚ መጠን ከኣ ንብዙሓት ብክታበት ክንከላኸሎም ዝኽእል ሕማማትን ካብ ሰብ ናብ ሰብ ክለጋገቡ ዝኽእሉ ሕማማት ከኣ ነጻ ኮይኑ ቀዳማይ ዓመት ልደቱ ይውድእ ማለት እዩ። ከም ተወሳኺ ግን ኣብቲ ካልኣይ ዓመት እውን ካልኣይ ክታበት ናይ ንፍዮ ከም ዝወስድ ተገይሩ ኣሎ። ነዚ ክታበት ንፍዮ ኣብ 9 ወርሕን ኣብ ዓመትን 6 ወርሕን ከኣ ይወሃቦም። ስለዚ እቲ ናይ ምክልኻል ዓቕሚ ናይቲ ሕፃን ዝያዳ ይድልደል እሞ ውሑስ ኮይኑ ካልኣይ ግዜ ንፍዮ ከም ዘይሓምም ገብር ኣለና ማለት እዩ። ስለዚ እቶም ብሃገራዊ መደብ ክታበት ዝወሃብ ዘለዎ ክታበት ኣብዚ ሕጂ ግዜ ስጋብ 2002 ሽዱሽተ ዓይነት ክታበት ጥራይ እዮም ነይሮም። ካብ 2002 ግን ንጥዕና ናይ ኩነታት ናይቲ ሕብረተሰብን ብክታበት ክንከላኸሎም ንኽእል ሕማማት ከዓ ብምልላይን በብግዜኡ ሓሙሽተ ሓደስቲ ክታበታት ኣተኣቲና። እዚኣቶም ኣዝዮም ኣገደስትን ንብዙሓት ብብዝሒ ዝረኣዩ ሕማማትን ዝከላኸሉ ክታበት እዮም። ሕጂ ዛጊት ኣብ ኤርትራ 11 ዝተፈላለየ ዓይነት ክታበት ተኣታትዩ ብስሩዕ ንህፃናት ይወሃብ ኣሎ ማለት እዩ። ብተወሳኺ ግን ኣብዚ ሒዝናዮ ዘለና ዓመት ከዓ 2018 ስጋብ 19 ኣርባዕተ ዝተፈላለዩ ዓይነት ክታበት ክተኣታተዉ ከም መደብ ተታሒዞም ኣለዉ ማለት እዩ። እቲ ሸፈነ ብሃገር ደረጃ ክንደይ በፂሑ ኣሎ? ምስ ናይ ዝሓለፉ ዓመታት ክነፃፀር ከሎ ኸ ኣብ ክንደይ ምእታዊት ዕቤት ኣመዝጊቡ ኣሎ? ሸፈነ ክታበት ናይ ኤርትራ ሓደ ካብቲ ንኤርትራ ብፅቡቅ ሽም ዘፀዋዓ እዩ ማለት እዩ። ብፍላይ ከዓኒ ካብ ኣፍሪቃ ኣብ ናይ ክታበት መደብ ብሉፅ ስራሕ ትሰርሕ ኤርትራ እያ ተባሂላ ትስየም ማለት እዩ። እዚ ከዓኒ እቲ ሸፈነ ክታበት ልዑል ጥራይ ዘይኮነ፣ እቲ ልዑል ኮይኑስ ቀጻልነት ከም ዘለዎ ናይ ምግባር ተኽእሎ እውን ክሳይ ጌርና ኣለና ማለት እዩ። ብውሕዱ እቲ ዝተሓተ ሸፈነ ክታበት ኣለዎ ዝበሃል ዓይነት ክታበት 95 እዩ። ስለዚ ኩሎም እቶም ዝወሃብ ዘሎ ክታበት ካብ 95 ክሳብ 98 ካብ ሚእቲ ይበጽሑ። ከምቲ ክትጠቕሶ ዝጸናሕኩ እቶም ዓይነት ክታበታት ዝተፈላለዩ እዮም፣ ብዙሓት እዮም ከዓ። ሓደ ዓይነት ክታበት እውን ኣብ ክልተ ኣብ ሰለስተ ደረጃ ስለ ዝወሃብ ነናቱ ሸፈነ ኣለዎ ማለት እዩ። ብሓፈሽኡ ግን እቲ ሸፈነ ክታበት ብሓፈሽኡ ሙሉእ ክታበት ዝወሰደ ትሕቲ 1 ዓመት ዝዕድሚኡ ህፃናት ልዕሊ 95 ካብ ሚእቲ ይበጽሕ ብሓፈሽኡ ማለት እዩ። ስለዚ ምስ ናይ ዝሓለፈ ዓመታት ክነጻጸር እንከሎ ንኣብነት ናጽነት ክመጽእ እንከሎ እቲ ሸፈነ ሙሉእ ክታበት ዝወሰዱ ህፃናት ትሕቲ 10 ካብ ሚእቲ ጸኒሕና። በብግዚኡ ግን ዓመት ዓመት መንግስቲ ነቲ መደብ ቆላሕታ ብምሃቡን ነቲ ዝረሓቐ ከባቢታት ከይተረፈ እውን እቲ ክታበት ከም ዝባጻሕ ብምግባሩን ንኹሎም እቶም ዜጋታት ብፍላይ ከዓ ትሕቲ 1 ዓመት ዕድሚኦም ህፃናት ኣብ ዝሃለዉ ከባቢታት ይሃለዉ ብዘየገድስ ክታበት ከም ዝወስዱ ስለ ዝተገብረ እቲ ሸፈነ ክታበት ልክዕ ደረጃ ብደረጃ እናዓበየ ስጋብ እዚ ሕጂ ዝናዮ ዘለና ግዜ ልዕሊ 95 ካብ ሚእቲ በፂሑ ኣሎ ማለት እዩ። ኤርትራ ኣብ ዝሓለፈ 27 ናይ ናጽነት ዓመታት ኣብ ወፍሪ ክታበት ዘመዝገበቶ ዓወት ከመይ ይመስል? ኣብኡ ክብጻሕ ዝተጠቐምኩምሉ ስትራተጂ ኸ እንታይ እዩ? ኤርትራ ኣብ መደብ ክታበት ዘመዝገበቶ ዓወታት ብዙሕ እዩ። መርኣያ ናይቲ ጽቡቕ ስራሕ ከዓ በብግዚኡ ኣህጉራዊ መዐቀኒ ዘለዎ ሽልማት እውን ወሲዳ እያ። ንኣብነት ኣብ ልዑል ሸፈነ ክታበት ኤርትራ ኣብ 2009 ኣህጉራዊ መዐቀኒ ዘለዎ ሽልማት መተባብዒ ተዋሂባ እያ። ከምኡውን ኣብ ምሕደራ ናይ ኣገልግሎት ክታበት ማለት ክታበት ኣብ ኩሉ ብማዕረን ክበጻሕ ናይ ምግባር ተኽእሎን ናይ ምምቕራሕን ብቕዓት እውን ሽልማት ተዋሂባ እያ። ብተወሳኺ እውን ኣብቲ ዝወሃብ ኣገልግሎት ናይ ክታበት ብቕዓት ናይቲ ዝወሃብ ክታበት ከማን ንባዕሉ ሓደ መዐቀኒ ዳይሎ ስለ ዘለዎ በቲ መዐቀኒታት ዝተገብረ መጽናዕቲ እውን ኤርትራ ብሳልሳይ ግዜ ሽልማት ወሲዳ እያ። ኣብ 2008 እውን ነቲ ሓንሳብ ዝተጠረየ ልዑል ሸፈነ ክታበት ናይ ኤርትራ ሳስቴን ክንገብሮ ምኽኣልና ወይ ከዓ ቀጻልነት ከም ዘለዎ ክንገብር ምኽኣልና ብርክት ዝበለ ገንዘብ ከዓ ሓገዝ ተዋሂቡ እዩ ንመንግስቲ ኤርትራ ማለት እዩ። ነዚ መደብ ናይ ክታበት ንምድልዳል ማለት እዩ። ስለዚ እቲ ነዚ ዓወታት እዚ ክንበጽሕ ዘኽኣለና ስትራተጂታት ኣለና። ሕጂ ስትራተጂ እንታይ እዩ? ቅድም ቀደም ኩለን እተን ትካላት ጥዕና ኣብ ኤርትራ ዘለዋ ኣብ ሰሙን ሽዱሽተ ግዜ ብስሩዕ ክታበት ከም ዝህባ እዩ ዝግበር። ክታበት ከዓ ኩሉ ግዜ ኣብ ነፍሲ ወከፍ ትካል ጥዕና ከም ዝህሉ ይግበር ማለት እዩ። ሕጂ ሕፃን ንክታበት እንተ ደኣ ብቑዕ ኮይኑ ብዝመፅኦ ኣብ ትካል ጥዕና መፅኡ ክታበት ከም ዝወስድ ይግበር ማለት እዩ። ብተወሳኺ እውን እተን ኣብ ትረሓቐ ከባቢታት ዘለዋ ንኣብነት ገጠራት፣ ወይ ከዓ ካብ ትካል ጥዕና ፍንትት ዝበላ፣ ናይ መጓዓዝያ ጸገም ዘለወን እቶም ኣባላትና ካብ ትካል ጥዕና እንዳተበገሱ ኣብቲ ዓዲ ወፊሮም ክታበት ይህብዎን እዮም። እዚ እንታይ ማለት እዩ? ወፊርካ ምብጻሕ ወይ ከዓ ኣውትሪች ሰርቪስ ተባሂሉ፣ ልዕሊ 450 ዝኾና ናይ መኽተብ ነቑጣታት ኣለዋና እዚአን ማለት እዩ። እዚ ነቲ ስሩዕ መደብ ማለት እዩ። ካልእ ብተወሳኺ እውን ገለ ክፋል ናይ ህዝብና ኣብ ጎቦታት ዝቕመጥ ኣሎ። ንኣብነት በዓል ፎሮ ሩባ ሓዳስ ዘውፅእ ዘሎ ጎቦታት፣ ኣብ ጥሪት ምጉሳይ ኣብኡ ግዜኦም ዘሕልፉ ኣብኡ ዝነብሩ ኣለዉ። እዚኣቶም ብቐረባ ናብቲ ትካላት ጥዕና ክመፅሉ ዘይክእሉ ኣባላት ንሓደ ዝተወሰነ መዓልታት ብእግሮም ወይ ከዓ ኣግማል ብምጥቃም ናብቲ ቦታ ከይዶም ክታበት ሂቦሞም ከም ዝመፁ ይግበር። ስለዚ እቲ ክታበት ይባፅሖም ኣሎ ማለት እዩ። ካልእ እውን ሰበኽ ሳግማዊ መነባብሮ ዘለዎ ህዝቢ እውን ኣለና። ወላ ብዙሓት እውን ኣይኾኑ፣ ግን ኣብ ዝተወሰነ ወርሒ ናበይናይ ከባቢ ከም ዝንቀሳቐሱ ሓደ ማፕ ንገብሮ ኢና፣ ስኡል እዩ ማለት እዩ። ንሳቶም ዝንቀሳቐስሉ ከባቢ ሲ ኣበናይ ወርሒ ናበናይ ቦታ ክኸዱ ዝሓዝናዮን ዘጽናዕናዮን ስለ ዝኾነ ኣበናይ ግዜ ኣበናይ ንረኽቦም ኣጽኒዕና እውን እቶም ኣባላትና ናብኡ ከይዶም ክታበት ከም ዝኽተቡ ይገብሩ ማለት እዩ። ቅድሚ ሕጂ ዝወሃብ ዝነበረ ኣገባባት ክታበት ፖሊዮ ከመይ እዩ ነይሩ? ኣብዚ ሕጂ እዋን ክቕየር ዝተደልየሉ ቀንዲ ምኽንያት ከ ብልክዕ እንታይ እዩ? እዚ ብመርፍእ ዝወሃብ ዘሎ ክታበት ሓድሽ ኣይኮነን። ኣብተን ምዕቡላት ዝበሃላ ሃገራት፣ ኣብ በዓል ከም ኣሜሪካ፣ ኣውሮጳ ዝርከባ ሃገራት፣ እዚ ብመርፍእ ዝወሃብ ክታበት ፖሊዮ ካብ 1955 ጀሚረን ኢና ተኣትየንኦ። ምክንያቱ ብለበዳ መልክዕ ስለ ዘይረአ እቲ ሕማም፣ ንሳተን ብቐጥታ ብመርፍእ ዝወሃብ ክታበት ይጥቀማ ጸኒሐን። እዘን ኣብ ምዕባል ንርከብ ሃገራት ግን፣ ንኣብነት ኣብ ኣፍሪቃ ዝርከባ ሃገራት፣ ቀጻሊ ለበዳ ናይ ክታበት ናይ ሕማም ፖሊዮ ነይሩ እዩ። ንቐጻሊ ለበዳ ሕማም ናይ ፖሊዮ ዘሎ ከዓ ብመርፍእ ጌርካ ትከላኸሎ፣ ብዙሕ ወጻኢታት ትገብር ጥራይ ዘይኮነ፣ ብመርፍእ 10 ግዜ ትወቅኦም እንተኾንካ እቶም ቆልዑ እውን ምስ መርፍእ ምውጋእ ተኣሲሩ ዘይድሊ ሳዕቤን ክመጽእ ስለ ዝኽእል ብኣፍ ነጥቢ ክወሃብ ጸኒሑ። ሕጂ ግን እቲ ሕማም ፖሊዮ ኣብ ውሱናት ሃገራት ጥራይ ተሓጺሩ ተሪፉ ዘሎ ማለት እዩ። ኣብ ፓኪስታን፣ ኣፍጋኒስታን፣ ኣብ ኣፍሪቃ እውን ኣብ ናይጀርያ እዚ እውን ሳሕቲ እዩ ዝረአ ዘሎ። ስለዚ ዓለም እዚ ሕማም ፖሊዮ ዝበሃል ሲ ኣብ ምቁጽጻር ደረጃ በጺሓ፣ እቲ ፖሊዮ ቫይረስ ዝበሃል እውን ኣብ ምጥፋእ ደረጃ እዩ በጺሑ። ስለዚ ሕጂ ናብ ምንታይ ንኽንሰግር ዘለና? ኣብ ክንዲ ብኣፍ ነጥቢ ዝወሃብ፣ እቲ ብኣፍ ነጥቢ ዝወሃብ ህይወታዊ ባእታ እዩ። ስለዚ እቲ ህይወታዊ ባእታ ስለ ዝኾነ ኣብ ዋህያታት ናይ ሰውነትና ምስ ኣተወ እውን ነቶም ዋህያታት ናይ ሰውነትና ሰንሲታይዝ ገይሩ ወይ ከዓ ኣበራቢሩ ናይ ምክልኻል ዓቕሚ ከጥሪ ዝገብር ዝነበረ እዩ። ግን ህይወታዊ ባእታ ብምዃኑ ናቱ ጠባይ እውን ምስ ግዜ ድሕሪ ክንደይ ክቕይር ስለ ዝኽእል ብክታበት እውን ክትከላኸሎ ኣብ ዘይትኽእል ደረጃ ክበጽሕ ስለ ዝኽእል እቲ ብመርፍእ ዝወሃብ ክታበት ግን ልክዕ እቶም ብኣፍ ነጥቢ ዝወሃቡ ዘለዉ ክታበት ፖሊዮ ተኪኡ ክሰርሕን ዝያዳ ከዓ ውሑስን ስለ ዝኾነ ናብ መርፍእ ቀስ ኢልና ክንቅይር ኢና ማለት እዩ። ሕጂ ስለ ዝተወሰነ ግዜ ካብ መርፍእ፣ ካብ ናይ ብኣፍ ነጥቢ ዝወሃብ ክታበት ፖሊዮን ብመርፍእ ዝወሃብ ክታበት ፖሊዮን ሲ ብሓንሳብ ክቕጽሉ እዮም ማለት እዩ። እቲ ብመርፍእ ዝወሃብ ክታበት ፖሊዮ ሓንቲ እያ ትወሃብ። እቲ ሕፃን 14 ሰሙን ዕድመ ምስ በጽሐ እዩ ክወሃብ ዘለዎ። እዚ እውን ድሮ ተኣታትዩስ ክወሃብ ጀሚሩ ኣሎ ማለት እዩ ኣብ ወርሒ ነሓሰ ኣብ መብዛሕትኦም ትካላት ጥዕና። ኣብዚ መደብ ክታበት ከም ብድሆ ክጥቀስ ዝከኣል እንታይ ኣሎ? ንምብድሁ ኸ እንታይ መደባት ተታሕዘ ኣሎ? ኣብቲ ስሩዕ መደብ ክታበት እኳ ብዙሕ ጸገም የብልናን። ሕጂ ግን ነዛ ሕጂ ሒዝናያ ዘለና ዓባይ ውራይ ማለት እዚ ሃገራዊ ዘመተ ክታበት ንፍዮን ሩቤላን ቁሩብ ናይ መጓዓዝያ ጸገም ከየጋጥመና ስክፍታ ኣለና። ሕጂ ምስቶም ዝምልከቶም ኣካላት ኦረዲ ተዘራሪብና፣ ንሕና ዘለና መደብ እውን ቀዲምና እውን ኣካፊልናዮም ኣለና። ንሕና ከም ቅድመ ኩነት ክነማልኦ ዝግብኣና ሓበሬታ እውን ካብኦም ተቐቢልና ኣለና። ስለዚ እቲ ናይ መጓዓዝያ ጸገም ምናልባት ናይ መካይን ሕጽረት እውን ስለ ዘሎ፣ ወላ ናይ ርካብ መንግስቲ ክፈትሓልና እንተዘኸኣለ፣ ናይ መካይን ሕጽረታት ስለ ዘሎ ኣብኡ ጸገም ከየጋጥም ስክፍታ ኣለና። ብዝኾነ ግን ካብ ሕጂ ኣትሒዝና ነዚ ናይ መጓዓዝያ ጸገም ንምፍታሕ ምስ መሻርክቲ ብፍላይ ከዓኒ ኣብዚ ኣስመራ ዝርከባ ናይ NGOs ኣለዋ፣ ትራንስፖርት ሳፖርት ክገብራ ዝኽእላ፣ ከምኡውን ካልእ እተን ላይን ሚኒስትርስ ዝበሃላ እውን መካይን፣ ጥዑያት መካይን ተለንኦም ናይ ነዳዲ ደገፍ እናተገብረለን ኣብቲ ከባቢአን ሓገዝ ክገብራልና ክንሓትት ኢና። ካልእ ብተወሳኺ እውን እተን ኣብ ኢድና ዘለዋ መካይን እውን ብቐረባ ተኣርየን ኣገልግሎት ክህባ ዝኽእላ እንተኾይነን፣ ከም ቅድመ ኩነት ምትዕርራይ ክግበረለን እውን ከም መደብ ተታሒዙ ኣሎ። ብዛዕባ እዚ ሓድሽ ኣገባብ ኣወሳስዳ ክታበት ብዝምልከት ንህዝቢ ኣቐዲሙ ዝተዋህበ ኣስተምህሮ ኣሎ ዶ? ኣፍልጦ ህዝቢ ኸ ከመይ እዩ ዝግምገም? ሓደ ጸጋ ናይ ህዝቢ ኤርትራ መቸም ብፍላይ ወለዲ ኣብ ክታበት ዘለዎም ኣረኣእያ ልዑል እዩ። ብግብሪ ኸኣ እቲ ውጽኢቱ ስለ ዝረኣይዎ እዩ። ንኣብነት ኣብ ኤርትራ ሲ እታ ናይ ክታበት ካርድ ትበሃል በዚ ዝተገብርናዮ መጽናዕቲ ልዕሊ 95 ናይተን ብመጽናዕቲ ዝተበጽሓ ስድራ ቤታት ሲ እታ ንህጻን ናይ ክታበት መከታተሊ ተባሂላ ትወሃቦም ካርድ ሲ ኣብ ገዘን ኣጽኒሕና። እዚ ኣዝዩ ብሉጽ ዝኾነ ነገር እዩ ማለት እዩ። ሕጂ ዝኾነ መጽናዕቲ ክትገብር ተደሊኻ እውን ኣብ ክንዲ ንደደ እዚ ቆልዓ ክታበት ጀሚሩ ዶ፣ ዳሕራይ ከወዲኡ ዶ፣ እንታይ ወሲዱ፣ እንታይ ወሲዱ ኢልካ ሓቲትካ ካብ ቃላ ጥራይ ሓበሬታ ረኺብካ ትገብሮ መጽናዕቲ ነቲ ወረቐት እናረኣኻ ዝያዳ ብግብሪ ስለ እትርእዮ ሲ ስለ ተንብቦ እቲ ዝግበር ውጽኢት ናይ መጽናዕቲ ኣዝዩ ጽፉፍ ይኾነልካ ማለት እዩ። ወላ እቲ ብመጽናዕቲ ዝተረጋገጸ ሸፈነ ክታበት ናይ ኤርትራ ሕጂ ልዕሊ 98 እዩ ብሓደ ኢንዲፐንደንት ግሩፕ ዝተገብረ መጽናዕቲ። እዚ ኸኣ ነቲ ካርድ እናረኣዩ ዝገበርዎ መጽናዕቲ እዩ ማለት እዩ። ስለዚ ኣዴታት ከምቲ ቅድሚ ሕጂ ዝገብርኦ ዝነበራ እቲ ናይ ክታበት ካርድ ብፍላይ ሓደ ቆልዓ ስጋብ 5 ዓመት ዝበጽሕ እሞ ናይ ትምህርቲ ዕድል ረኺቡ ኣብ ትምህርቲ ዝሳተፍ እታ ናይ ክታበት ካርድ ክታበት ከም ዘወደአ ናይ ግድን ክረጋገጸሉ ስለ ዘለዎ ምስኡ ክትጸንሕን ክትዕቀብን ኣለዋ ማለት እዩ። ሕብረተሰብ ብፍላይ ድማ ኣዴታት ኣብ ግዜ ክታበት ክገብርኦ ዝግበአን ከ እንታይ እዩ? ኣብዛ 14 ሰሙን ዕድመ ምስ በጽሐ ቆልዓ ሰለስተ መርፍእ ብሓንሳብ ክወስድ። ሕጂ እንታይ ማለት እዩ? ኣብ ሓንቲ ምብጻሕ ሲ ሰለስተ ብክታበት ዝወሃቡ፣ ብመርፍእ ዝወሃቡ ክታበት ክወሃብ እዩ ማለት እዩ። ሕጂ ኣብ ክልቲኤን ሰለፉ እዩ ክውጋእ። ስለዚ እተን ክልተ እኳ ካብ ቅድም ዝጸንሓ እንድየን፣ ዳርጋ ለሚዶሞም ሲ ጽቡቕ ከኣ ክስታይ ኮይነን። ሕጂ እታ ሳልሰይቲ እንደገና ብመርፍእ ኣብ 14 ሰሙን ዕድመ ምስ በጽሐ ምውሳዱ ካብ ቃንዛ ነቲ ቆልዓ ከማን ቃንዛ ናይ ኣደ እዩ ዝያዳ ዝገደካ ማለት እዩ። ምክንያቱ ኣደ ርህርህቲ እያ። ሕጂ እቲ ቆልዓ እውን እተን መራፍእ ምስ ተወግአን ንግዜኡ ክበኪ ይኽእል እዩ። ግን እታ ሓንቲ ንሕና ክነስተብህለላ ዘላ ዝግብኣና ነገር እተን ሰለስተ መርፍእ ኣብታ ግዜ እታ እንተ ወሲድዋ ነባሪ ዝኾነ ጥዕና በቲ ሕማም ከኣ እንደገና ከም ዘይሓምም መረጋገጺት እያ ማለት እዩ። ሕጂ መርፍእ ግን ምናልባት መርፍእ ስለ ዝኾነ ቆልዓ ከኣ ክበኪ ስለ ዝኽእል ብምምካን ናይቲ ቆልዓ ከኣ እታ ኣደ ቁሩብ ክትስከፍ ስለ ዝኽእል ሲ ነዚ ቁሩብ ክንጻወሮ ክንክእል ኣለና እየ ዝብለኒ ዘለኹ ነዴታት ኣነ። ሕጂ እዛ ሓሳብ ናይ ምጽዋር ሲ እታ ብኽያት ንሳ እያ። ሓንቲ መርፍእ ተወጊኡ ምብካይ ስለ ዘይተርፍ፣ ክልተ መርፍእ ተወጊኡ እውን ምብካይ ይተርፍን፣ ሰለስተ እውን ምብካይ ይተርፍን። ግን እታ ምብካይ ሓጻር ኮይና ጥብ ሂብካዮ እውን ሽዑን ሽዑን ክዕገስ ስለ ዝትኽእል እታ ውጽኢታ ግን ነባሪ ዝኾነ ጥዕና ወይ ከዓ ነባሪ ዝኾነ ምክልኻል ካብቲ ሕማም እቲ ቆልዓ የጥሪ ስለ ዘሎ ሲ ናይ መጻኢ ዝያዳ ክንሓስብ ክንክእል ኣለና በሃላይ እየ። እቲ ዝተርፈና ኸ እንታይ እዩ? ሕጂ እንታይ ኢና ንገብር ማለት እዩ? ትሕቲ 15 ዓመት ዕድሚኦም ዘለዉ ኩሎም እቲ ክታበት እንተ ደኣ ወሲዶሞ ካብቲ ሕማም ነጻ እዮም ማለት እዩ። ካብኡ ንላዕሊ ግን ኦረዲ ሓሊፍወን እዩ ማለት እዩ። ጥራይ ክጥንቀቓ እየን ዘለዋ። ካብኡ ንዳሓር ዘሎ ጀነሬሽን ግን ዝመጽእ ዘሎ ጀነሬሽን እናቐጸለ ይኸይድ። እቲ ሩቤላ ቫክሲን ዝበሃል ንኩለን በብግዜኡ ዝውለዳ ደቂ ኣንስትዮ ከኣ ካብቲ ሕማምቲ ነጻ እየን ማለት እዩ። ሕጂ እንታይ ማለት እዩ? ኣብ ሓንሳብ እንተ ደኣ ክታበት ወሲድካዮ ዕድመ ልክዕ ወይ ከዓ ዕድመ ሙሉእ ሲ ካብቲ ሕማም ነጻ ኢኻ። ዋላ እቲ ቫይረስ ኣብቲ ከባቢኻ ዑደት ይግበር ብዘይገድስ ልክዕ ከምታ ናይ ንፍዮ፣ ንፍዮ ሓንሳብ እንተሓሚምካን ከምኡውን ሓንሳብ ከዓ ክታበት ወሲድካ እሞ ናይ ምክልኻል ዓቕሚ ተጥሪኻ ሲ ካልኣይ ግዜ ትሓምምን ኢኻ። ሩቤላ ከማን ዘሰይን ከማ እያ ማለት እዩ። ሓደ ዓይነት ጠባይ ዘለዎም ክልቲኦም። ሓላፊ ሃገራዊ መደብ ክታበት ኣቶ ቴድሮስ ሕደጎ ኣብ መወዳእታ ኣብዚ ቃለ መሕትትና ዘይተለዓለ እሞ ክለዓል ኣለዎ ትብሎ ነጥብታት ተሎ ዕድል ክበካ። ዳርጋ እቲ ኣዝዩ ኣገዳሲ ዝበሃል ኩሉ ተላዒሉ እንድዩ። ኣነ ሕጂ እዚኣ ከም ለበዋ ከመሓላልፋ ዝደሊ፣ ከም ኣቐዲመ ክጠቕሶ ዝጸናሕኩ ካብ ዕለት 20 ስጋብ ዕለት 30 ወርሒ 11 2018 ብሃገር ደረጃ ዝተታሕዘ ዓብዪ መደብ ኣሎ። እዚ እንታይ ማለት እዩ? ካብ 9 ወርሒ ስጋብ 15 ዓመት ዝዕድሚኦም ቆልዑት ክታበት ክወሃብ እዩ። ክታበት ናይ ሚዝልስ ሩቤላ ማለት እዩ። ናይ ኒፍዮን ናይ ሩቤላን ብሓንሳብ። ዳርጋ 70 ካብ ሚእቲ ናይቶም ክታበት ዝወስዱ ቆልዑት ከኣ ኣብ ኣብያተ ትምህርቲ እዮም ክርከቡ። ማለት ኣብ መዋእለ ህጻናት ክጸንሑና ይኽእሉ እዮም፣ ኣብ ኤሌመንታሪ ጁኒየር ክርከቡ ይኽእሉ እዮም ማለት እዩ። ውሑዳት እውን ኣብ ሃይስኩል እውን ክርከቡ ይኽእሉ ይኾኑ፣ 15 ዓመት ዘይመልኡ። ስለዚ እዚ መደብ እዚ ከም ዘሎ ኩሉ ሰብ ክፈልጥ፣ ብኻልኣይ ደረጃ ከኣ እተን ብቀረባ ምሳና ክሰርሓ ዘለወን ብፍላይ ከኣ ሚኒስትሪ ትምህርቲ፣ ከምኡውን እዘን ናይ ህዝቢ ማሕበራት፣ ምምሕዳር ከባብን ምምሕዳር ዞባን እዚ ስራሕ እዚ ዕዉት ንክኸውን ናቶም ምትሕብባር ከድልየና እዩ። ምክንያቱ እዚኣ ሕጂ ንገብራ ስፍሕ ዝበለ ዕድመ ዘለዋ ናይ ሩቤላ ሚዝልስ ክታበት እንተ ደኣ ብጽቡቕ ብጽፉፍ እንተ ደኣ ተተግቢራ፣ እቲ ናህና ሽፋን ክታበት ከኣኒ ልዕሊ 95 ካብ ሚእቲ እንተ ደኣ መጺኦም፣ ልክዕ እቲ ሕማም ንፍዮሲ ኣብ ትሕቲ ቁጽጽር ክውዕል እዩ። ለበዳዊ መልክዕ ዝረአ ሕማም ናይ ንፍዮ እውን ክህሉ ኣይክእልን እዩ። ኤርትራ ከኣኒ ካብ ምቁጽጻር ንሕማም ንፍዮ ናይ ምጥፋእ ደረጃ ክትሰጋገር እያ ማለት እዩ። ናይ ካልኣይ ደረጃ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ኣብ መላእ ሃገር ካብ ዝርከባ 104 ናይ ካልኣይ ደረጃ ኣብያተ ትምህርቲ ናብ ሳዋ ዝወረዱ ኣባላት መበል 32 ዙርያ ሃገራዊ ኣገልግሎት ብ27 ነሓሰ ናይ ዓመተ ትምህርቲ 2018-2019 ስሩዕ ኣካዳሚያዊ ትምህርቶም ጀሚሮም። ኣብቲ ኣጋጣሚ ርእሰ መምህር ቤት ትምህርቲ ዋርሳይ ይከኣሎ ኣብ ዘስምዖ ቃል፣ እታ ቤት ትምህርቲ ኣብ ዝሓለፈ 17 ዓመታት ልዕሊ 200,000 ተምሃሮ ተቐቢላ ከም ዘምሃረት ጠቒሱ፣ እቲ ሸቶ ንተምሃሮ ብልዑል ኣካዳሚያዊ ብቕዓት ናብ ላዕለዋይ ደረጃ ትምህርቲ ምስግጋር ምዃኑ ብምሕባር፣ ንዝበለጸ ውጽኢት ብትግሃት ክሰርሑ ኣዘኻኺሩ። ኣብ መንጎ ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎት ዘሎ ስጡምን ተመላላእን ምውህሃድ፣ ዕዉት መደባት ስራሕ ንኽዕመም ዓቢ ኣስተዋጽኦ ከም ዘለዎ ብምግላጽ፣ ሰፊሕ ስፖርታውን ባህላውን ንጥፈታት፣ ውድድራት ሓፈሻዊ ፍልጠት፣ ክትዕን መደረን፣ መደብ ምሕያል ደቂ ኣንስትዮ፣ ንቕሓት ዘበርኹ ሰሚናራትን ካልእ መዘናግዕን መደባትን ኣካል ንጥፈታት ናይታ ቤት ትምህርቲ ከም ዝኾኑ ኣረዲኡ። ተምሃሮ ኣብ ዝሃብዎ ርእይቶ፣ ንመስርሕ ምምሃርን ምስትምሃርን ብኣሉታ ክጸልዉ ዝኽእሉ ሕጽረታትን ጸገማትን ብኣጋ ተለልዮም ክእለዩ ብምዝኽኻር፣ ተራሒሎም ንዘሎ ዕድል ኣብ ረብሕኦም ብምውዓል ዕዉታት ኮይኖም ንኽወጹ ኣበርቲዖም ከም ዝሰርሑ ኣረጋጊጾም። ኣዛዚ ማእከል ስልጠና ሃገራዊ ኣገልግሎት ብወገኑ፣ ኣብ ሳዋ ኩሉ እቲ መሰረታዊ ኣገልግሎታትን ቀረባትን ድሉው ከም ዘሎ ብምሕባር፣ ንዝበለጸ ውጽኢት ብምስራሕ ራእይ ሃገር ከስምሩ ትጽቢት መንግስትን ህዝብን ከም ዝኾነ ኣብሪሁ። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ብምስፋሕን መሰረታዊ ጠለባትን ብምምላእን ብዓይነትን ሸፈነን ንምምዕባሉ ዝምስገን ዕማም ይሰላሰል ከም ዘሎ ኣብ ከተማ ዓሰብ ኣብ ዝተኻየደ ገምጋማዊ ኣኼባ ተሓቢሩ። ብ24 ነሓሰ ኣብ ዝተኻየደ ኣኼባ ንዝርግሐን ብቕዓትን ኣገልግሎት ጥዕና፣ ንቕሓት ህዝቢ ንምብራኽ ዝተኻየደ ጎስጓሳትን ውጽኢቱን፣ ምምዕባል ዓቕሚ ሰብ፣ ቀረብ ናውቲ ሕክምና፣ ተመሓላለፍቲ ሕማማት ንምክልኻል ዝሰላሰል ዕማምን ውጽኢቱን ዝምልከት ጸብጻብ ቀሪቦም። ሸፈነ መርመራ ነብሰ ጾራትን ክታበት ህጻናትን ጽቡቕ ገስጋስ ከም ዘርኣየ፣ ምሕራስ ኣብ ትካላት ጥዕና ግን ኣብቲ ዝድለ ደረጃ ከም ዘይበጽሐ ኣብቲ ጸብጻብ ክጥቀስ እንከሎ፣ ኣብ ወለንታውያንን ነብሰ ጾራትን ዝካየድ መርመራታት ደም ብዝለዓለ ክድፋኣሉ ምዃኑ በሪሁ። ተላባዕቲ ሕማማት ንምክልኻል ዝተወደበን ቅልጡፍን ግብረ መልሲ ስለ ዝተወስደን፣ ተሳትፎ ህዝቢ ዝምስገን ብምንባሩን ብኣጋ ምቁጽጻሩ ከም ዝተኻእለ ክሕበር እንከሎ፣ ዓቕሚ ሰብ ሞያ ጥዕና ብቑጽርን ዓይነትን ዕቤት የመዝግብ ከም ዘሎ ተገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ ዝሃቦ መብርሂ፣ ነብሰ ጾራት ኣብ ትካላት ጥዕና ክሓርሳ ተራ ሕብረተሰብ ክዓዝዝ፣ ተላባዕቲ ሕማማት ንምክልኻል ዝወሃብ ኣገልግሎት ሕክምና ናብ ኩለን ንኡሳን ዞባታት ክዝርጋሕ፣ ኣብ ገጠራት ተመዝጊቡ ዘሎ ኮም ዝሰረቱ ሓፈሻዊ ጽሬት ድማ ኣብ ከተማታት እውን ልዑል ኣቓልቦ ክወሃቦ ኣዘኻኺሩ። ኣመሓዳሪ ዞባ ብወገኑ፣ ካብ ሓሚምካ ሕክምና ተኸላኺልካ ጥዕና ዝብል ፖሊሲ ንምዕዋት፣ ኣብ ህዝቢ ብዝተወደበ መልክዕ ጽዑቕ ጎስጓሳት ክግበር ብምልባው፣ ምምሕዳር ዞባን ኣካላቱን ምትሕብባሮም ከም ዝቕጽልዎ ኣረጋጊጹ። ምርኢት ኣልባሳትን ሞያ ቅዲ ክዳንን ከም መግለጺ ሃገራዊ ባህልን መንነትን ንምምዕባሉ፣ ንዝጸንሐ ውህሉል ጸጋታት ብምግምጋም ብዝለዓለ ሞያዊ ዓቕሚ ንምውዳቡ ዝሕግዝ ዓውደ ዘተ ተኻይዱ። ኣብቲ ዓውደ ዘተ ምስ ዘሎ ጽልዋታት ኣብ ሃገርና እቲ ዓውዲ ንምዕራባዊ ባህልን መንነትን ርዒሙ ክኸይድ ምጽንሑ፣ ኣጠማምታን ንቕሓትን ሕብረተሰብና ድማ ትሑት ብምዃኑ ከም ሞያ ክዓቢ ከም ዘይከኣለ ኣብ ዘቕረበ መጽናዕታዊ ጽሑፍ በሪሁ። ነቲ መጽናዕታዊ ጽሑፍ ዘቕረቡ ክኢላታት፣ ኣብ ውሱን ኣጋጣሚታትን ጽምብላትን ብተናጸል ክካየድ ንዝጸንሐ ንጥፈታት ብደረጃ ማሕበር ብምጥርናፍ ብሱታፌ ዝምልከቶም መሻርኽቲ ኣካላት ንመንነትን ሃገራዊ ባህልን ናብ ዘጉልሐ ሞያ ንምምዕባሉን ቀጻልነቱ ንምርግጋጽን ብዕቱብ ክስርሓሉ ኣዘኻኺሮም። ተሳተፍቲ ኣብ ዝሃብዎ ርእይቶ፣ እቲ ዓውደ ዘተ ኣብቲ ዓውዲ ክነጥፉ ዝጸንሑ ሞያውያን ኣብ ሓደ መኣዲ ክጥርነፉን ንዕቤት እቲ ዓውዲ ዝሕግዝ ሓሳባት ክለዋወጡን ከም ዝሓገዘ ብምግላጽ፣ ኣብ መላእ ሃገር ንዘሎ ሕብረ ብሄራዊ ጸጋታት ብምብርባር መሰረት ሃገር ዘጉልሕ ፍረ ክርከብ ናይ ስራሕ ውህደት ኣገዳስነት ከም ዘለዎ ገሊጾም። ኮሚሽነር ባህልን ስፖርትን ኣብ ዘስምዖ መዛዘሚ ቃል፣ ናይ ልዕሊ ፍርቂ ዘመን ዕድመ ዘለዎ ምርኢት ኣልባሳትን ቅዲ ክዳንን ሃገርና፣ ኣብ እዋን መግዛእቲ ግዳይ ናይቲ ባህልን መንነትን ህዝቢ ኤርትራ ንምጥፋእ ዝተኻየደ ውዲት ምንባሩ ብምሕባር፣ እቲ ስራሕ ምብጋሱ፣ ጽባቐ ባህልን መንነትን ኤርትራዊ ሕብረተሰብ ኣብ ኣህጉራውን ዞባውን መድረኻት ክዓብን ክፍለጥን ልዑል ተራ ከም ዝጻወት ዘለዎ ጽኑዕ እምነት ገሊጹ። ዲሞክራሲያዊ ምንቅስቓስ ህዝቢ ትግራይ ማለት ደምህት ቃልሱ ብሰላማዊ መንገዲ ክቕጽል ምስ መንግስቲ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣብ ስምምዕ በጺሑ። ብ28 ነሓሰ ኣብ ኣስመራ ኣብ ዝተኻየደ ርክብ ብወገን መንግስቲ ኢትዮጵያ ዳይሬክተር ትካል ሃገራዊ ድሕነትን ስለያን ጀነራል ኣድም መሓመድ ዝመርሖ ልኡኽ፣ ብወገን መንግስቲ ዴሞክራሲያዊ ምንቅስቓስ ህዝቢ ትግራይ ድማ ኣቦ መንበር እቲ ምንቅስቓስ ኣቶ መኮነን ተስፋይ ዝመርሖ ጉጅለ ተረኺቦም ነይሮም። ብመሰረት እቲ ዝተበጽሐ ስምምዕ ንኣስታት 17 ዓመታት ዕጥቃዊ ቃልሲ ከካይድ ዝጸንሐ ዴሞክራሲያዊ ምንቅስቓስ ህዝቢ ትግራይ ኣብ ኢትዮጵያ መጺኡ ንዘሎ ለውጢ ብምድጋፍ ንምሕያሉ ናብ ሃገሩ ኣትዩ ቃልሱ ብሰላማዊ መንገዲ ከካይድ፣ ጉዳይ ሰራዊት ብዝምልከት ድማ ክልቲኦም ወገናት ተዘራሪቦም መፍትሒ ክረኽብሉ ኣብ ምርድዳእ በጺሖም ኣለዉ። ብዘይካዚ ንትግባረ ናይዚ ስምምዕ ልኡኽ ዴሞክራሲያዊ ምንቅስቓስ ህዝቢ ትግራይ ኣብ ቀረባ እዋን ናብ ኣዲስ ኣበባ ክኸይድ ምዃኑ ተፈሊጡ ኣሎ። ኣቦ መንበር ደምህት ኣብ ዝሃቦ ሓበሬታ፣ ውድቦም ነዚ ሕጂ ኣብ ኢትዮጵያ መጺኡ ንዘሎ ለውጢ ክቃለስ ስለ ዝጸንሐ፣ ናብ ኢትዮጵያ ኣትዩ ብሰላማዊ መንገዲ ክቃለስ ከም ዝወሰነ ብምሕባር፣ መቐጸልታ ናይዚ ኣብ ኣስመራ ዝተኻየደ ርክብ ኣብ ኣዲስ ኣበባ ከም ዝቕጽል ገሊጹ። ኣባል ጉጅለ ልኡኽ መንግስቲ ዴሞክራሲያዊት ፌደራላዊት ሪፓብሊክ ኢትዮጵያ ኣቶ ተፈራው ደርበው ብወገኑ፣ ዝተፈላለያ ኣብ ቃልሲ ዝጸንሓ ውድባት በቲ ኣብ ኢትዮጵያ ተፈጢሩ ዘሎ ትስፉው ሃዋሁ ተተባቢዐን ናብ ውሽጢ ሃገር ኣትየን ሰላማዊ ቃልሰን ከካይዳ ምስ መንግስቲ ከም እተሰማምዓ ብምሕባር፣ ምስ ደምህት ዝተገብረ እወታውን ሃናጽን ዝርርብን ዝተበጽሐ ስምምዕን ድማ መቐጸልታ ናቱ ከም ዝኾነ ኣነጺሩ። መንግስቲ ፌደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣቐዲሙ እውን ምስ ዝተፈላለየ ኣብ ቃልሲ ዝጸንሓ ምንቅስቓሳትን ውድባትን ኢትዮጵያ ተመሳሳሊ ስምምዓት ከም ዝኸተመ ይዝከር። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ደጊመ ንምክትታልኩም ብኽብሪ ዕድም። ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ተጽንዕ ኣብ ዘላትሉ እዋን፣ ቻይናን ጃፓንን ካብቲ ሃገር ከእትወኦ ንዝጸንሓ ነዳዲ ክቕጽልኦ ምዃነን ኣፍሊጠን። እተን ሃገራት ነዚ መደባተን ንምትግባር፣ ድሕነት ናይተን ኣብ ኢራን ዝተዋፈራ ኩባንያታተን ንምውሓስ ይሰርሓ ከም ዘለዋ ሓቢረን። ቻይናን ጃፓንን ኣብ ልዕሊ ጽላት ነዳዲ ኢራን ክጸድቕ ዝኽእል እገዳ፣ ንገለ ሃገራት ጥራይ ዘይኮነ፣ ብደረጃ ዓለም ኣሉታዊ ሳዕቤናት ከም ዝህልዎ ብምሕባር፣ ኣሜሪካ ወጢናቶ ዘላ ተወሳኺ እገዳ ዳግመ ግምት ክትገብረሉ ጸዊዐን። ኣቐዲመን ህንዲ፣ ሩስያን ቱርክን ምእታው ነዳዲ ኢራን ከም ዝቕጽልኦ ምሕባረን ይፍለጥ። ንመጠን ሰደድ ነዳዲ ኢራን ናብ ደረጃ ዜሮ ከውርዶ ምዃኑ ዘጠንቅቕ ምምሕዳር ፕረዚደንት ትራምፕ፣ ዝመጽእ ወርሒ ጥቅምቲ ነቲ ጽላት ዕላማ ዝገበረ እገዳ ከጽድቕ መደብ ኣለዎ። እቲ እገዳ ንኢራን ጥራይ ዘይኮነ፣ ኣብታ ሃገር ኩባንያታተን ኣዋፊረን ንዘለዋ ሓያሎ ሃገራት እውን ከም ዝሃሲ እዩ ዝግለጽ። ነዚ ሰሙን ኣዳሊናዮም ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኾን ምርኻብና። ክሳብ ሽዑ ብሩኽ ቅነ።